ለህዝቢ አንድ ወልታ ሀገር የሻልክ ብልዎ ስንታይ ዘይድ ዋስቅተ አፋ ፍርሕን ትምስሉ ብዝር ዓልሓየትይ ንክባብሉ አንታ ብስምዒት ዘይትድህለል ህዝቢ ሓሲብካ ትውስኒ ኣስተንቲንካ እብልቢ ኣርሓ ዓቕሊ ኮንካ እምበር ዓውዲ ሰላም ፈላሲ እንተነቒል ካላስ ዝብልኳኳ መላሲ ኣንታ ውፉይ ህዝበይ ከምስቕማ ኻመኒ ንማሕርነት ንፍትሒ ንመስዋቲ እዝጓየይ ብድንጎላ ሸበባ ጀነራል ትዕይ መትካስ ንበይን እዩ ትግራይ ናቲ ዓባይ ብርሆ ደቅኽሙ እቲ ናንጎ ጎራህዋ ዝኾነሰስ ክንዲሞሳ ኢትግራዋይ ዶምተነቕሰኸይኸይላላይላይላይላይ ደይ መዓር ወለላ ዓድሮም ሃይ ንግሥተ ሳባ ክብረት የለን ብዘይባኣኺ ሕርሞይ ኢለ ስጋኺ ትግራዋይነት ኢትዮጵያውነት ኣለውላና ትግራይ ኩሕሎ ብዘይባኣኸስ ኣየተሃሎ ዓዲ ጅግና ናይ ታሪክ ስፍራ ደቅኹም ወለና ኹም ቀድም ንስለኺ ንቀዳደም ትግራዋይነት ኢትዮጵያውነት ኣለወላና ትግራይ ኩሕኖ ብዘይባኣኸሰይ ኣየተሓሎ